ሰበር ዜና ኣብ ደቡብ ትግራይ ወረዳታትን ሓያል ውግእ ተወሊዑ ዒሉሎም ኣብ መንጎ ተወለድቲ ትግራይ TDF-ን TPF-ን ዝካየድ ዘሎ ውግእ ብጣዕሚ ብዘሕዝን መልክዑ ዝቕፅል ዘሎ ብውፅኢቱ እውን ካብ በክልቲኡ ወገን ብዙሕ ጉድኣት ዝበፅሐ ኮይኑ ብድሕሪት ኮይኖም ብክልቲኡ ገፅ ዘለው ዘራያት እውን ስራሖም ይቐፅልሉ ከም ዘሎ እዩ ዝግለጽ ዘሎ ብዝርዝር ክንምልከቶ ኢና GSTS ኣብ ትግራይ ዝካየድ ዘሎ ወታደራዊ ግፋ ብጽኑዕ ኮኒኑ ኣሎ እቲ ናይ ምሁራት ዳያስፖራ ተጋሩ ውዳብ ምርርን ትርርን ዝበለ ጻውዒት ዘቕረበ ኣብ ብዙሓት ነጥብታት ትኩረት ብምግባር እዩ ዝርዝር ሓበሬታ ክህልወና እዩ ተጸበዩና ግፋ ጉጅለ ድሕረት ብህዝባዊ ፖለቲካዊ ቃልሲ ከም ተሰዓረ ሓደ ዓብይ መርገፂ ኢሉ እዋናዊ መግለፂ ብጌታቸው ረዳ ዝምራሕ ውድብ ስምረት ኣብ ትግራይ ንዝካየድ ዘሎ ግፋ ኣመልኪት ዘውፅኦ እዋናዊ መግለፂ ሰዓት ሓልዩ ቀርብ እዩ ኣብ ኣዲስ ኣበባ ዝነበሩ መንእሰይ ተጋሩ ምስ ምሉእ ዕጥቆም ናብ ትግራይ ከኣትዉ ከም ዝተፈቐደሎም ተገሊጹሎም ኣብ ዙርያ እቲ ጉዳይ ዘሎ ፖለቲካዊ ምንቅስቓስ ኣንጻር መሪሕነት ሕወሓት ንምውጋእ ብምሕሳብ ዝተገበረ ውሽጣዊ ስርሒት ከም ዝኾነ እዩ ዝግለጽ ዘሎ ብኸመይ ክንድስሶ ኢና ክሳዕ መወዳእታ ምድለዋትና ምሳና ምስ እትጸንሑ ናይዚኦምን ካልኦት ጭቡጥ ሓበሬታ ዘለዎም ዜናታትን እናባኻትኩም ክነብሮም ኢና ሰናይ ጻንሒት ክኾነልኩም ንመነ ኣብ ደቡብ ትግራይ ወረዳ ዛታ ሓያል ውግእ ተወሊዑሎም ኣብ መንጎ ተወለድቲ ትግራይ TDF-ን TPF-ን ዝካየድ ዘሎ እዚ ውግእ ብጣዕሚ ብዘሕዝን መልክዑ ዝቕፅል ዘሎ ብውፅኢቱ እውን ካብ ክልቲኡ ወገን ብዙሕ ጉድኣት ዝበፅሐ ኮይኑ ብድሕሪት ኮይኖም ብክልቲኡ ገፅ ዘለው ዘራያት እውን ስርሖም ይቐፅሉ ከም ዘሎ እዩ ዝግለጽ ዘሎ ብፌደራል መንግስቲ ዝድገፍ ዝበሃል ዕጡቕ ሓራ መሬትን ብሻዕብያን ፋኖ ዝሕገዝ ዝበሃል ሰራዊት ትግራይን ኣብ ዓዶም ክዋድኡ ዝተሓስበ ኩናት ጀሚሮም ከም ዘሎ እዩ ዝነገር ዘሎ ሽሑ እኳ ብክልቲኡ ኣቕጣጫ ዝግበር ዘሎ ውግእ ንኩሎም ዘይጠቅም ምዃኑ ብብዙሕ መንገዲ እንተተገልጸ በስፊሖም ክሓትቡ ዘይከኣሉ መራሕቲ ትግራይ ሓደ ኣቕጣጫ ብምርኣዮም ምኽንያት ናብቲ ህዝቢ ትግራይ ወለዶታት ዘጽነተ ኩናት ኣትዮም ከም ዘሎ እዩ ዝሕበር ሽሑ እኳ ኣብ ዓውደ ግንባር መነን ወዲ መነን ኣብ ቅድሚ ዓረር ከም ዝጸንሕ እንተተፈልጠ ኣጀመርቲ ውግእ ግን ዝተለመደ ፊሽካ ውግእ ነፊሖም ኣጀሚሮም ኣለዉ ብሓፈሻ ኣብ ትግራይ በዓል 20 ጉንበት ምክንያት ዝተመሓላለፉ መልእኽትታትን ተራእዩ ምርኢታትን ብምሉኦም ናብ ኩናት ዘእትዉ ጭሩሕታት ኮይኖም ኢሎም ኣለዉ ካድረታት ሕወሓት ልምዓት ጉጅለታትን ኣብ ኣዳራሽና ጨርሑን እናሳዕስዑን እንትውዕሉ ልኡኽ ዝተዋሃቦም ምልሻታት ድማ ብዙሕ መናእሰይ ክገፍሙ ዓለም ዝንገር ዘሎ ኣዴታት ትግራይ ደቀና በከብደን መሊሰን ከእትዋ ኣብ ዝተመነያሉ ህሞት ኣፈኛታት ሕወሓት ግን ህዝቢ ትግራይ ብፍላይ መናእሰይ ትግራይ ንዝመጽእ መኸተ ሓሪኖም ክብሉ ይስምዑ በቲ ሓደ ገጽ ብኣብይ ኣሕመድ ዝድገፍ ሓይልታት ንድሕሪት ንምንስሓብ ኣብ ዝተደላደለ ኩናት ኮይኖም እዮም እቲ ኩናት ጀሚሮሞ ዘለዉ GSTS ኣብ ትግራይ ዝካየድ ዘሎ ወታደራዊ ግፋ ብጽኑዕ ኮኒኑ ኣሎ እቲ ናይ ምሁራት ዳያስፖራ ተጋሩ ውዳበ ምርርን ትርርን ዝበለ ጻውዒት ኣብ ብዙሓት ነጥብታት ትኩረት ብምግባር እዩ ዘቕረበ ዘሎ ዓለም ለኸ ማሕበረ ምሁራን ሰብ ሞያ ትግራይ GSTS ብዛዕባ ኣብ ትግራይ ዘሎ እዋናዊ ኩነታት ተመልኪቱ ኣብ ዘውፅኦ መግለፂ ኣብ ልዕሊ መናእሰይ ብሓይሊ ዝካየድ ዘሎ ወታደራዊ ምልመላን ንትካላት ትምህርትን ንፖለቲካዊ ዕላማታት ናይ ምጥቃም ምንቅስቓስን ከም ዘሸቐሎ ገሊጹ ኣሎ እቲ ማሕበር ኣብ መግለፂ ዝጠቐሶም ቀንዲ ነጥብታት ድማ ናይ ሓይሊ ምልመላን ግህሰት መሰላትን ብዝምልከት ኣብ ትግራይ ብቐትርን ብለይትን ገዛ ፍተሻታት ብምክያድ ኣብ ልዕሊ መናእሰይ ሰፊሕ ናይ ሓይሊ ወታደራዊ ምልመላ ግፋ ይካየድ ከም ዘሎ GSTS ሓቢሩ ኣሎ ካብዚ ምስ ጓጎድ ምልመላን እዚ ንምምላጥ ድማ ዜጋታት ርኡይ ጉቦ ክኸፍሉ ይግደዱ ከም ዘሎ መልኪቱ ኣሎ እዚ ስጉምቲ እዚ ኣህጉራዊ ሰብኣዊ መሰላትን ሕገ መንግስታት ፌደራል ክልል ትግራይ ንጣሓሰ ምዃኑ እቲ ማሕበራ ነፂሩ ኣሎ ስግኣት ምምሳል ስርዓት ኤርትራ እቲ ሕዚ ኣብ ትግራይ ዝርአ ዘሎ ናይ ሓይሊ ምልመላ ነቲ ኣብ ኤርትራ ዘሎ ድረት ኣልቦ ወታደራዊ ኣገልግሎትን ቀጻሊ ኩናት ናይ ምንዳድ ባህሪን ዘለዎ ሕማቕ ተመክሮ ናብ ትግራይ ናይ ምእታው ከቢድ ስግኣት ከም ዝፈጠረ GSTS ኣጠንቂቑሎ ምዕፃው ኣብያተ ትምህርትን ማሕበራዊ ሃስያን ቢሮ ትምህርቲ ትግራይ ኣብያተ ትምህርቲ ቀዲመን ክዕፅዋ ዝሃቦ ሓድሽ ትእዛዝ ተምሃሮ ናይ ትምህርቲ ትካላትን ፖለቲካዊ ዕላማታት መሳርሒ ንምግባር ካብ ዘሎ ምንቅስቓስ ዝተልዓለ እዩ ክገልጽ ከም
ዘኽእለ ሻቅሎት ፈጢሩሎ እዚ ጸቕጢ ነቲ ድሮ ብኩናት ዝተደኸ ህዝቢ ብዝበለጸ ዝጎድእ ዓዊት ማሕበረሰብ ምክፍፋል ዝፈጥርን መናእሰያት ብሓደገኛ መንገድታት ብበዝሒ ናብ ስደት ክሃድሙ ዘገድድ ምዃኑ ገሊጹሎም ናይ ፍትሕ ጻውዒት ብዝብል ዘቕረቦ መፍትሒ ሓሳብ ድማ GSTS ነቲ ዘሎ ቅልውላው ንምፍታሕ ናብ ሰለስተ ኣካላት ህፁፅ ጻውዒት ኣቕሪቡሎም ንመሪሕነት ሕወሓት ዝምልከት ነቲ ብሓይሊ ዝካየድ ዘሎ ወተሃደራዊ ምልመላ ብህፁፅ ዶ ብምባል ናብ ሰላማዊ ፖለቲካዊ መስርሕ ክምለስ ንህዝብን መናእሰያት ትግራይ ድማ ነቲ ዝፍጸም ዘሎ ዝኾነ ይኹን ዓይነት ናይ ሓይሊ ምልመላ ብትብዓት ምቋመን እምቢ ምባልን ክቕጽለሎ ንማሕበረሰብ ዓለምን ፈረምቲ ውዕል ፕሪቶርያን ብዝምልከት ድማ ነዚ ተግባር እዚ ብንጹር ክኾኑን ውዕል ፕሪቶርያ ብምሉእነት ንክግበር ኣድላይ ፖለቲካውን ዲፕሎማስያውን ጸቕጢ ክገብሩን ጻውዒት ኣቕሪቡሎም ኣብ ኣተሓዛን ዲሞክራሲያዊ መሰላት ዘለዎ ኣካይዳት ፍሉይ ስግኣት ከም ዝፈጠረ ተገሊጹ ዲያስፖራ ተጋሩ ኣብ መንጎ ኣሰራርሓ ህወሓትን ኤርትራን ዘሎ ምምሳል ኣመልኪቶም ትንተና ሂቦም ኣለው ኣብዚ ሕዚ እዋን ኣብ ውሽጢ ትግራይ ዝረኣይ ዘሎ ፖለቲካውን ምሕደራውን ኣገባባት ብዝምልከት ካብ ተፈላለዩ ናይ ዲያስፖራ ተጋሩ ወገናት ሓዱሽ ትንተና ስግኣት ይቐርቡ ኣለው እቶም ወገናት ከም ዝገልጽዎም ኣብ መንጎ መሪሕነት ህወሓትን መንግስቲ ኤርትራ ሻዕብያ ዘሎ ርክብ ካብ ናይ ቀደም ተጻራርነት ናብ ተመሳሳሊ ናይ ኣሰራርሓ ቅዲ እናተሰጋገረ መጽኻም ዘሎ ብምጥቃስ እዚ ተሪኦ እዚ ኣብ ልዕሊ ማሕበራውን ፖለቲካውን ህይወት ህዝቢ ትግራይ ጸቕጥታት ይፈጥር ከም ዘሎ ሓቢሮም ኣለው እቲ ናይ ሓይሊ ምልመላ ምንቅስቓስን ማሕበራዊ ጽልውኡን ብዝምልከት ድማ ካብቶም ብዋናነት ተገሊጾም ዘለዉ ነጥብታት ሓደ ኣብ ዝተፈላለዩ ከባቢታት ትግራይ ዝረአ ዘሎ ናይ ሓይሊ ምልመላ ወይ ግፋ ምንቅስቓስ እዩ ይብሉ ተንተንቲ ከም ዝሓበርዎ መናእሰይ ትግራይ ትምህርቶምን መጻኢ ስርሖምን ገዲፎም ኣብ ናይ ልምዓት ምንቅስቓሳት ኣብ ክንዲ ዝዋፈሩ ናብ ወተሃደራዊ ዓውድታት ክስለፉ ምግባር ብሰፊሕ ይረአ ኣሎም እዚ ኣገባብ እዚ መንግስቲ ኤርትራን ዓሰርተታት ዓመታት ክጥቀመሉ ጸንሐ ናይ ነዊሕ ግዜ ወተሃደራዊ ኣገልግሎት ፖሊስ ሃገር ኣገልግሎት ከም ስለ ምዃኑ ዝገለጹ እቶም ወገናት እዚ ተመሳሳሊ ኣካይዳ እዚ ኣብ ልዕሊ ተሓድሽ ወለዶ ዘሎ ማሕበራውን ስነ ኣእምሮውን ሳዕቤን ዝለዓለ ምዃኑ ኣስሚሮም ኣለዉ ሓሳብ ከናይ ምግላጽ መሰለን ምሕዳራውን ጸቕጥታትን ብዝምልከት ድማ ኣብ ውሽጢ ትግራይ ፖለቲካዊ ነቐፈታት ዝቐርቡ ወይ ነቲ ዘሎ ኣሰራርሓን ዝነቕፉ ውልቀ ሰባት ሓሳቦም ብምግላጾም ጥራሕ ዝፍለየሉ ናይ ማእሰርቲ ክትትልን ጸቕጥታትን የጋጥሞም ከም ዘሎ እቲ ሓበሬታ የረድእ እዚ ዓይነት ኣካይዳ ኣብ ዲሞክራሲያዊ ምሕደራዊ ወፃኢ ምዃኑ ዝሓበሩ እቶም ወገናት ኣብ ኤርትራ ዝረአ ሓሳብካ ምግላጽ ከም ገበን ናይ ምቑጣር ልማድ ኣብ ትግራይ እውን መልክዑ እናቐየረ ይድገም ከም ዘሎ ስግኣቶም ይገልጹ ምዝ ተኣሳሲሩ ሰውምያ ነጋዶን ካልኦት ንጡፋት ወገናትን ብሰንኪ ዝረኣዩ ዘሎ ናይ ምፍራሕን ምምዛን ኩነታት ኣብ ትሕቲ ከቢድ ጸቕጢ ክነብሩ ከም ዘገደዶን ካብ ወግዓዊ ናይ መንግስቲ መስመር ወፃኢ ዝኾነ ይኹን ናይ ኣማራፂ ሓሳባት ከይህሉ ናይ ምዕባስ ኩነታት ይረአ ከም ዘሎ እዮም ዝገልጹ እዞም ሕጂ ዝረኣዩ ዘለዉ መንገድታት ህዝቢ ናብ ዝኸፈተ ድኽነት ስደትን ማሕበራዊ ሓዘንን ጥራሕ ዝመርሐዮ ዝበሉ ዲያስፖራ ተጋሩ ህዝቢ ትግራይ ካብዚ ዓይነት ጸቕጥታት ወፂኡ ናብ ቅኑዕ ናይ ዲያስፖራ ሰላምን ዲሞክራስን ሰላምን መንገዲ ክመጽእ እንተደኣ ኮይኑ ናይቲ ተራ ሕብረተሰብ ሓቀኛ ድምፂ ብንጹር ክስማዕ ከም ዝግባእ ኣነጺሮም ብተወሳኺ እውን ካብ ናይ ኤርትራ ተመክሮ ዝተቐድሐ ናይ ሓይሊ ምግፋፍን ምእሳርን ባህሊ ደው ክብል ከም ዘለዎ ጻውዒቶም ኣቕሪቦም ኣለው ኣብ ኣዲስ ኣበባ ዝነበሩ መንእሰይ ተጋሩ ምስ ምሉእ ዕጥቆም ናብ ትግራይ ክኣትዉ ከም ዝተፈቐደሎም ድማ ተገሊጹሎም ኣብ ዙርያ እቲ ጉዳይ ዘሎ ፖለቲካዊ ምንቅስቓስ ኣንጻር መሪሕነት ሕወሓት ንምውጋእ ብምሕሳብ ዝተገበረ ውሽጣዊ ስርሒት ከም ዝኾነ እውን ይግለጽ ኣሎ እዞም መናእሰይ እዚኦም ኣብቲ ዞባ ዘሎ ናይ ፖለቲካዊ መሳሓብ ብምርዳእ ካብቲ ዝነበሮ ወተሃደራዊ ምድለዋት ወፂኦም ናብ ዓዶም ክኣትዉ ዘኽእል ናይ ውሽጢ ደብዳቤ ከም ዝተዋህቦም ተሓቢሩ ኣሎ እዚ ሕጂ ዝረአ ዘሎ ምንቅስቓስ ድሕሪ ኣብ ዝሓለፈ እዋን ብመሪሕ ውድብ ሕወሓት ዶክተር ደብረጽዮን ገብረ ሚካኤል ዝተገበረ ውግዓዊ መግለፂ ዝወፀ እዩ ዶክተር ደብረጽዮን ናብ ኢትዮጵያ ፌደራላዊ መንግስቲ በጀት ብምስላዕ ንተወለድቲ ትግራይ ብምውዳብ አንጻር ኣብ መቐለ ዘሎ ምሕዳር ክዋግኡ ንምግባር ምንቅስቓስ ከም ዝጀመረ ብምሕባር ንኣዳዳደርቲ ውዕል ፕሪቶርያን ዝኾኑ ላዕለዎት ኣመራር ሕብረት ኣፍሪቃ እዩ ከምኡውን ንማሕበረሰብ ኣውሮፓ ሕብረት እዩ ወግዓዊ ጥርዓን ኣቕሪቡ ከም ዝነበረ ይዝከር ምዝ ተኣሳሲሩ ብርክት ዝበሉ ተወለድቲ ትግራይ እዚ ናይ መናእሰይ ምልመላን ምሰሓበን ኣድማሶ ኣስፊሑ ንመላእ ዞባ ቀርኒ ኣፍሪቃ ማእኸል ሓድሽ ውሽጣዊ ዕግርግር ምርጋእ
ዘይብሉ ዞባን ከይገብራሉ ዕውል ስጋት ክገልጸን ይሕምያም ምስ ምሉእ ዕጥቆም ናብ ትግራይ ምእታው ምላይ ካብ ውሽጢ ፌደራል ጸጥታ ዝወፁ ሓበሬታት ከም ዝሕብርዎ ኣብዚ ሕጂ እዋን ኣብ ኣዲስ ኣበባ ዝነበሩ ብዙሕ መናእሰይ ካብ ማእኸላይ መንግስቲ ብልጽግና ዝተዋሃቦም ወተሃደራዊ ዕጥቆም ሒዞም ናብ ትግራይ ክኣቱ ተነጊርዎም ኣለው እዞም ወገናት እዚኦም ቅድሚ ሕጂ ብናይ ማእኸላይ መንግስቲ ደገፈን ስፖንሰር ናብ ኣዲስ ኣበባ ብምእታው ኣንጻር መሪሕነት ሕወሓት ንምውጋእ ኣብ ምስንዳእ ከም ዝነበሩ ይዝረብ እዞም ዕጡቃት እዚኣቶም ናብ ትግራይ እንድሕር ደኣ ኣትዮም ኣመራር ሕወሓት ኣብ መቐንጸልን ወተሃደራዊ ዓቕሚ ክልል ንምድኻም ልዑል ልኡኽ ከም ዝተሸከሙ እዩ ዝዝረብ ዘሎ እዋናዊ መግለፂ ውድብ ዲሞክራሲያዊ ስምረት ድማ ከም ዝስዕብ ክቐርብ እዩ ግፋ ጉጅለ ድሕረት ህዝባዊ ፖለቲካዊ ቃልሲ ዝተሰዓረ ሓደ ዓብዪ መርገፂ እዩ ይብል ህዝቢ ትግራይ ካብታ ዝሓለፈ ከቢድ በሰላዊ ውግእ ሞትን ከቢድ ቁጠባዊ ዕንወትን ገና ከይሓወየ ከሎ እቲ ድሕሪ ጉጅለ ንምስራሕ ወታደራዊ ግፋ ግደፍ ከም ዘለዎ ተቐቢሉ ዳግም ህዝብን ዓድን ናብ ዝኸፍአ ዓውደ ውግእ ንምእታው ኣብ ሃይታ ግፋ መናእሰይ ተጸሚዱ ይርከብ ሎሚ ኣብ መላእ ትግራይ መጠነ ሰፊሕ ግፋ መናእሰይ ዘካየድ ዘሎ እዚ ድሕሪ ጉጅለ እምብን ውግእ ኢሎም ዝተቃወሙ መናእሰይ ኣብ ዝተፈላለየ ወረዳታት ትግራይ ብጭካኔ ቅጥቅጡን ኣዳዳ ዓራር ጥይት ይኾኑ ከም ዘለዉ ክሳብ ሕዚ ኣብ መላእ ትግራይ ዝተገፈፉ መናእሰይ ናብ ብንጹር ዘይተፈልጡ ማዓስከራት እናተወሰዱ ጥቡቕ ወታደራዊ ሓለዋ ይግበረሎም ከም ዘለዉ ውድብ ስምረት ተረጋጊጹሎም ተቃውሞ ንዘስምዐ ኣዴታት ከይተረፋ ብሰደፍ ብረት ካብ ምውቃዕ ክሳብ ምእሳር ዝበፅሐ ስጉምቲ ክውሰዱ እውን ተራእዩ ይብል ስለዝኾነ እውን እዚ ሞት ዝፈለጠ ድሑር ሓይሊ ንህይወት መናእሰይ ክመላላእ ወሲኑ ስለዘሎ ኣብዚ ናይ ቀቢፀ ተስፋ ግፋ መናእሰይ ዝትነጥፉ ኣካላት መሳሰይትን ስዒቡን ዝመጽእ ከቢድ ተሓታትነት ኣብ ግምት ብምእታው ካብ ዝነውር ዝኾነ ውራዊ ክቁጠቡ ውድብ ዲሞክራሲያዊ ስምረት ትግራይ ብጥብቂ የተሓሳስብ ይብል እቲ መግለጺ ኣብ ማሕበራዊ ሚድያ ትነጥፉ ዘለኹም ተጋሩ ኩልኹም ዛጊነቲ ኣብ ትግራይ ዝካየድ ዘሎ ግፋ መናእሰይ ኣብ ምቅላዕ ተካይድዎ ዘለኹም ዘይተሓለለ ቃልሲ እናነኣድና ሕዚ እውን ኣብ ተግባር ዝተዋፊሮም ንዝርከቡ ኣካላት ብምቅላዕ ድምፂ ህዝብኹም ንኽትኮኑ ውድብ ስምረት ይጽውዕ ይብል ኣብቲ መግለጺ ግዳይ ክፋት ዝኾንኩም መናእሰይ ትግራይ ብምልእኹም ሎም ብዕጡቃት ብዘይድሌትኩም ተገዲድኩም ምዕጥቁኹም ጥራሕ ዘይኮነስ ዕጥቁኹም ጽባሕ ንግሆ ድንድልየት ረብሓን ህዝብኹን ኣብ ምምላእ ወሳኒ ግደ ከም ዘለዎ ፈሊጥኩም ውዳበታት ብምፍጣር ቃልስኹም እናተናኸዱን ኣትሕየሎን ኩነታት ክተመቻችው ይግባእ ኣብ መወዳእታ ኩሉ ትግራዋይን ፈታዊ ትግራይ ግፋ ገበን ኩናት ስለዝኾነ እዚ ኣብ መነወር ተግባር ብትሪ ኩኑኖን ኣብ ምትራፍ ኩናትን መውሓሰልወና ትግራይ ብዕቱብ ክነጥፍ እናተኻኸርና ፌደራል መንግስቲ ኢትዮጵያ ይኹን ማሕበረሰብ ዓለም እውን ሰላምን ቅሳነትን ህዝቢ ትግራይ ግቡኦም ክዋፅኡ ዝግባእ ሓላፍነት ክወስዱ ነቲ ኣጋጢሙ ዘሎ ጉዳይ ብዕቱብ ክከታተልዎን ስምምዕ ፕሪቶርያ ብዕልን ዘፍረሰ ኣካል ተሓታትነት ከረጋግጽ ውድብ ስምረት ጻውዒት የቕርብ ይብል መግለጺ ግፋ መናእሰይ መግለፂ ፀረ ህዝቢ ሓያሊ ስርዓት ሻዕብያ ኣብ ትግራይ ክቕበሎ ይንፈቀደን ዘለኣለማዊ ዝኽሪ ንሰማዕታትና ዲሞክራሲያዊ ስምረት ትግራይ 19 ጉንበት 18 ዓመተ ምህረት ኣብ መወዳእታ ኣብ መደባ ጽባሕ ትግራይ ክሰምዕዎም ጸናሕኹም ሓጸርትን ዜናታት እዚኣቶም ይመስሉ ነይሮም ኣብ ቀጻሊ ብኻልእ ዜናን ሓበሬታን ክንራኸብ ኢና ሰላምን ረህዋን ንዓኻትኩም ይኹን